ባዶ ተጻዋርነት ዝበሃል ሕርያ ኣይኮነን፣ ኦፕሽን ኣይኮነን። ከምኡ ዘይገብር መንግስቲ፣ ከምኡ ዘይገብር ሓላፊ ናይ መንግስቲ፣ ኣብ ሃገር ኣለኹ፣ ናይ ሃገር ዜጋታት ኣለዉ፣ ዜጋታት መሰል ኣለዎም፣ ዜጋታት ዕድሎም ማዕረ እዩ፣ ዜጋታት ከምዚ ገይሮም ክነብሩ እዮም ኢልካ ክትዛረብ ኣይትኽእልን ኢኻ። ዕንወት ናይ ቁጠባን ዕንወት ርግኣት ናይ ሃገርን ከኣ ብኸምኡ ጥራይ እዩ ዝመጽእ። መን እዩ ጠንቁ? ስለምንታይ ጠንቁ እንድሕር ተባሂሉ፣ ስስዐ። ዘይሰራሕካሉ ክትበልዕ፣ ዘይረሃጽካሉ ክትበልዕ፣ ናይ ካልኦት መኣዲ ክትምንጥል፣ ካልኦት ሓደ መኣዲ ዘይረኸቡ 10 መኣዲ ብሓንሳብ ትበልዕ ብኸመይ መንገዲ? እንታይ ስለ ዝኾንካ? እንታይ መሰል ስለ ዘለካ? እንታይ ሓለፋ ስለ ዘለካ? ኣብ መወዳእታ ተምጽኦ ዘለኻ ጸገም ከትፈልጦ? ሕጂ ዝተፈላለየ መልክዕ እናሃዝካ ንህዝብታት፣ ንሕብረተሰባት ብንቁልቁል እናተፋነንካ፣ ፖላራይዝ እናገበርካ፣ ንስርቂ ጉልባብ እናገበርካ፣ ስርቅን ኮራፕሽንን ኢንስቲቱሽናላይዝ ምስ ገበርካ፣ ሃገር ኣሎ፣ ሃገር ይህነጽ ኣሎ፣ ዜጋታት ናይ ሃገር ኣለዉ፣ መሰል ኣለዎም፣ ርሂጾም ብረሃጾም ክነባበሩ ክኽእሉ እዮም፣ መሰሎም ክዕቀበሎም ይኽእል ኢልካ ክትዛረብ ኣይትኽእልን። ስለዚ ዕማኾ ወይ ቁንጣሮ ብስስዐ ዝሰኸሩ ሰባት ክትቆጻጸር እንድሕር ዘይትኽእል ኮይንካ፣ ስለምንታይ እዚ ኩሉ መስዋእቲ ከፊልካ ኣብዛ ሃገር? ስለምንታይ እዚ ኩሉ መንገዲ ተጓዒዝና መጺና? ስለምንታይ እዚ ህዝቢ ብኩሉ መስዋእቲ ከፊሉ ኣብዚ ደረጃ እዚ በጺሑ? ክልተ ሰለስተ ሰራቒ በዚ መጺኡ ደድረሃጾ ናይ ካልእ እናመንጠለ፣ ናይ ካልኦት ጻማ እናመንዘዐ ክነብር ብኸመይ መንገዲ ናጻ ኮይና እዚኣ ሃገር እዚኣ? ስለምንታይ እዚ ኩሉ መስዋእቲ ተኸፊሉላ? እዚ ኩሉ ህዝቢ በየናይ ተስፋ፣ በየናይ ሃንቀውታ ሕማቕ ግዜ ማእለያ ዘይብሎም ብድሆታት ሰጊሩ መጺኡ? ክልተ ሰለስተ ሰረቕቲ በዝን በዝን እናመንዝዑ እናበሉ ከላግጹሉ ናይ ሕርያ ጉዳይ ኣይኮነን። ናይ ህላውያን ዘይህላውያን ጉዳይ። ሸለል ክሕልፎ ክእል እየ፣ ኖ፣ ሎሚ ገዲፈዮ ከይደ፣ ጽባሕ ንግሆ ክፍውሶ ኢልካ ትገድፎ ነገር ኣይኮነን። ከምኡ ስለ ዝኾነ፣ ዝሓለፈ ቁርብተይ ዓመታት ምናልባሽ መመኽነይታ ናይ መነባብሮ ጸገም እውን እናተባህለ ናይ መንግስቲ ንብረት እናሰረቕካ፣ ናይ መንግስቲ ባጀት እናጠፋፋእካ፣ ብዝተፈላለየ መንገዲ በዝን በዝን እናበልካ ስራሕ ዝጸንሐ ነቲ ተርእዮ ምናልባት ኣቢልዎ ክኸውን ይኽእል ይኸውን። መነባብሮ ስለ ዝጸገመካ ናይ ስርቂ ሊቸንሳ ኣለካ ማለት ኣይኮነን። መነባብሮ እንድሕር ጸጊሙካ ሊቸንሳ ናይ ስርቂ ኣለካ፣ ድላይካ ትሰርቕ ኣይትኽእልን ኢኻ፣ ወይ መነባብሮ ጸጊሙኒ ኢልካ ናይ ካልኦት ረሃጽ፣ ናይ ካልኦት ድኻም ክትምንዝዕ ብዝኾነ ይኹን መገዲ ከተመኽንዮ እውን ኣይትኽእልን ኢኻ። ሕጂ እዚ ሃገር እዚ ምስ ዝኾነ ይኹን ሃገር ከተወዳድሮ ኣይትኽእልን ኢኻ። እዚ ሃገር እዚ፣ እዚ ህዝቢ እዚ ዝኸፈሎ መስዋእቲ ኣብ ሓንቲ መሰሉ ዝኸብረላ፣ ጻምኡ ዝረኽበላ፣ ድኻሙ ሩፍታ ዝረኽበሉ ኩነታት ክፈጥረሉ ምእንቲ ይሰርሕ ዘሎ። ደንቆሮ ኣይኮነን፣ ዓሻ ኣይኮነን። መስዋእቲ ዝኸፍል ዘሎ ስቕ ኢሉ ኣእምሮ ስለ ዘይብሉ ኣይኮነን። ኣብ ከምዚ ዝኣመሰለ መስዋእቲ ዝኸፈለ፣ እዚ ኩሉ ጎደና ዝተጓዕዘ፣ እዚ ኩሉ ተጻዋርነት፣ እዚ ኩሉ ዓቕሊ ዝገበረ ሰብ ከተላግጽ ምፍታን ካብኡ ዝዓቢ ገበን የለን። ስለዚ መንግስቲ፣ ኣካላት ናይ መንግስቲ፣ ህዝቢ ነዚ ተርእዮ እዚ ክምሕዎ ከጥፍኦ እዩ ዘለዎ። ኖ፣ ሓንሳእ ሚሕኻዮ ኣኺሉ እዩ፣ ጸርዩ እዩ፣ ተሓጺቡ እዩ ኢልካ እውን ትገድፎ ኣይኮነን። ቀጻሊ ክንክንን ናብዮትን ዘድልዮ ጉዳይ ስለ ዝኾነ፣ ኣነ ክገርመና የብሉን። ባዶ ተጻዋርነት ንብልሽውና ወይ ኮራፕሽን ሎሚ፣ ጽባሕ፣ ድሕሪ ጽባሕ ኣብዚ ሃገር እዚ ክነብር ዘለዎ እዩ። ምኽንያቱ ዕዳ ኣለዎ እዚ ሃገር እዚ፣ ዕዳ ኣለዎ እዚ ህዝቢ እዚ፣ ዕድኡ ክረክብ ኣለዎ። ዕድኡ ረኺቡ፣ ዳላ ድሕሪኡ ክንከፍተሎም ኢና መኣዲ ከም ድላዮም ከወቓቕዑ፣ ከም ድላዮም ምንጭቱን ኣዕጽምትና ክሳብ ዝቑርጠም ክበጽሖ፣ ከምኡ ዝበሃል ዝገብር ሰብ የለን ፍጹም።